ነቡ ዝቀተለ ነዲውን ዝወሰደም መምህሩ አሕሊፉ ዘሃበ ዘትሓዘ ስለ ይሁዳ አስቀርታዊ ሰላም ቤተሰብ ከመቀኒኹም ከመጸኒኩም ስለ ይሁዳ አስቀርታዊ ዝሕዝን ታሪኽ ከወላለዱ አትሕዝካ ክሳብ ዕለተሞቱ በደቡባዊ ይሁዳ ማለት ቄሮስ ይተዋይዱ ይሁዳ ማለት ዝተመስገነ ሰብ ማለት እዩ አስቀረታዊ ንዝብል ላይ ካብ አስቆረታ ዝመፀ ሰብ ምዃኑ ዝሕብር ነቢ ያዕቆብ አፍታ ዓዲ ኣዝዩ ተፈታውነት ስለ ዝነበሮ ኩሎም ቶም ዓዲ ጓሶት ይኹኑ ማሕበረሰብ ዓዲ ብጣዕሚ ስሙና ላዕሉ ዘመስግንዎን ሓደ ዓቢ ነቢ ነበረ ነቢ ያዕቆብ በአጋጣሚ በሓደ ሩባ እንዳተሳገረ ከሎ ኩሎም ጓሶት ተላዒሎም ሰላም በለዎ ኣቦ ይሁዳ ግን ኣብቲ ከውሒ ደቂስዎ ዝነበረ ስኢሉ ኣስቀጠ ተመሊሱ አፍታ ዓዲ ስርሑ ወዲው እንዳተመልሰ ከሎ ሩባ እንዳተሳገረ ደጊሞም እዞም ጓሶት ሰላም ክብልዎም ከለዉ ኣቦ ይሁዳ ግን ኣብ ከውሒ ተጸጊዑ መሊሱ ተሓበ ቀረብ ኢሉ ድማ ሰላም በሎም ነቢ ያዕቆብ ኣቦ ይሁዳ ግን ሰላምታ ክመልስ ኣይከኣለን ግን ሽዑ ነቢ ያዕቆብ ረገሞም ሎሚ ለይቲ ሰበይትኻ ክትጠንስያ እቲ ትወልዶ ውላድ ድማ ነቡ ዝቐትል ነዲዩ ዝወስድ መምህሩ ዘትሕዝ ይኹን በሎም ኣቦ ይሁዳ ነዚ ንሰምዕ ተጓዩ ናብ ሰበይቱ ኸደም ናብ ሰበይቱ ጋጋ እናበለ ምስከደ እንታይ ኸኾንካ ሰላም ዲኻ በለቶም ንሱ ድማ ሰላሜ ድራረይ ብእዋን ሃብኒ ኣነ ሎሚ ለይቲ መሳኺ ኣይክድቀስነ ምክንያቱ ሓደ ጻድቕ ረኺቡ ረጊሙኒ ይበላ ንምንታይ እሞ ከምኡ ትቀብር ብምባል ድራሩ ሂባ ኣፋነወቶም ኣብ ቤት መስተ መሰምሰየ ኣዝዩ ሰተየ ሽዑ ግብረ ስጋ ደስ በሎም ናብ ሰበይቱ ድማ ተመልሰን እንታይ ክትገብር መጻኻ ምሽ ዓቢ ነቢ ረጊሙኒ ኢልካ በለቶም ንሱ ድማ ደሓን ሽግር የብሉን ጓል እንተ ኮይና ንጓል ጨፍሊቕና ወይ ክንሳዕራ ንኽእል ኢና ወዲ እንተ ኮይኑ ድማ ኣብ ሳንዱቅ ጌርና ብባሕሪ ክንሰዶ ኢና በላ በታ ሸዓለይቲ ድማ ይሁዳ ተጸኒሱ ሓደረ ወሰን ተዓዲ እቲ ባሕሪ ምስ ለሃቕዎ ኣብ ሳንዱቅ ጌሮም ድሕሪ ዝተወሰነ መዓልቲ ጸኒሕት እቶም ጎደቦ ዘለዎ ናይቶም ዓዲ ንይሁዳ ኣብ ሳንዱቅ ከሎ ረኸብዎም አጋጣሚ ስለ ዘይከፈትዎ ክቡር ነገር ማለት ወርቂ መሰሎም እሞ እዚ ወርቂ እዚ ንንጉስ ዝምልከት ኢሎም ናብ ንጉስ ወሰድዎም እንተኸፈትዎ ነቲ ሳንዱቅ ድማ ህፃን ቆልዓ ኮይኑ ጸንሐ ይሁዳ ኣፍታ ዓዲ ነበረ ማለት ጎበዘ ዓበየ ድሕሪ 20 ዓመታት ማለት እዩ ይሁዳ ኣዝዩ ምስ ዓበየ ይሁዳ ዝተወልደሉ ዓድን እቲ ዘለዎ ዓድን ሓያል ጦርነት ተኸፍተ ኣብቲ ጦርነት ማእኸል ኣቦ ይሁዳ ብይሁዳ ተማረኸ ነቦ ስለ ዝማርኾ ነቦ ቀተሎም ነዲውን ወሰዳ ነዲዩ ክወስዳ ከሎ ግን ኣይፈልጣን ነይሩ ካብዚ እንዳሃር እንዲዩ ምስ ወሰዳ ብሓደ ክነብሩ ጀመሩ ክልተ ትንቢት ኣብዚ ተፈጺሙሎ ማለት እዩ ማለት ነቦ ቀቲሉ ነዲውን ወሰዳ ኣደ ይሁዳ ማለት ኣጸባቢላ ማለት ከም ሰበይቱ ኣብ ገዙ መስኣተወት አንታ ወዲ ንዓኻ ዝመጽእ ቤተሰብ የብልካ እንዲዩ ወይ ሓፍቲ የብልካ እንዲዩ ቤተሰብ ስጋ ዝኾነ ሰብ ናብ ዝገዛ ክሳብ ሎሚ መጸን ካበይኻ መጺኻ ኣብ መጻጻኻስቲ ንገረኒ ሜንዩ ቤተሰብካ በለቶም ንሱ ድማ ኣነ ቤተሰብ ዝበሃል የብለይን ወለደይ ብሳንዱቅ ጌሮም ደርብዮምኒ በላ ኣታርጉም ውላድ ነዚ ክትገብር ዲኻ ክሳብ ሕጂ ዝጸናሕካ በል ንዓናይ ናብ ኢየሱስ ናዝራዊ ናብኡ ንኺድ እሞ ንሱ ንስሓ ክህበናዩ በለቶም ተታሒዞም ድማ ናብ ኢየሱስ ጌታና መድኃናን ኢየሱስ ክርስቶስ ከዱ ንዓ ምስተን 36 ቅዱሳን ክሕውሳን ከሎ ንዑ ድማ ናፍቶም ቅዱሳን ሐዋርያ ተሓርዩ ሓወሶም ኣብ ሉቃስ ምዕራፍ 6 ቁጽሪ 13 ተጻሒፍልና ይርከብ ይሁዳ ተሓዚ ገንዘብ ነይሩ ማለት ፋይናንሻል ሁሉ ኣታውን ወፃን ዝቋጸር ነይሩ ናይ ማሕበር ወፃይ ከምኡን ንደኻታት ዝምጽወት ሁሉ ንሱ የማሓድሮ ነበረ ድሕሪ 3 ዓመት ጻንሕት ይሁዳ ንምንታዩ ንእግዚአብሔር ኣምላኽና ክሕድዎ ንዝብል ሕቶ ጥያቄ ኣልዕሉ ነይሩ ንኣብነት ምሁራት ብዙሓት ምሁራት ከም ዝስማዕምዑሉ እንተኾይኑ ሓደ ሓሳብ ኣሎ ብመጽሓፍ ቅዱስ ድማ ሓደ ሓሳብ ኣሎ ዝተፈለየ ማለት እዩ ምሁራት ከም ዝብልዎም እስራኤል ኣብቲ ግዜቲ ኣብ ግዛት ሮማውያን ስለ ዝነበረት ንእስራኤል ካብ ሮማውያን ግዛት ኣውፅኡ ናጻ ገይሩ ንሱ ንጉስ ምድሪ ክኸውን ሓሲቡ ነይሩ እንተኾነ ግን ስለ ኃጢአት ደቂ ሰባት ጎይታናን መድኃኒያን ኢየሱስ ክርስቶስ ሞማቱን ስለ ስቅለቱን ክዛረብ እንከሎ ተስፋ ቆረጸ ይብል ተስፋ ቆሪጽ ድማ ነዚ ነገር እዚ ገበረ ይዝብል
እቶም መጽሐፍ ቅዱስ ዝገልጾ ሓሳብ ድማ ንኣብነት ኣብ ቢታንያ ማርያም ሓፍቲ ኣልዓዛር 300 ዲናር ዝዋግኡ ጨና ናብ ጎይታናን ኢየሱስ ክርስቶስ ኣምጽያ ኣብ እግሩ ኣፍሰሰሉ ማለት ይሁዳ ድማ ኣዝዩ ተቆጣ ክንዲዚ ዝኣክል ገንዘብሲ ኣብዚ ክፈስስ ኣይነበሮን እንታይ ደኣ ንደኻታት ክወሃብ ነይርዎ ይብል በዚ ጎይታናን ኢየሱስ ክርስቶስ እውን ኣብዚ ነገር እዚ መሊሱሉ ኣነ ሎሚ ምሳኹም ኣለኹ ጽባሕ ግን ኣይክትረኽቡንን ኢኹም እዚ ኩሉ ተጻሒፉ ዘሎ ኣብ ግብረ ሕማማት እዩ መጽሐፍ ቅዱስ ስለዚ ሓሳብከ እንታይ ይብል ኣብ ወንጌል ዮሐንስ ምዕራፍ 12 ቁጥር 6 ነዚ ንዝበለ ሰራቂ ስለዝኾነ እምበር ንደኻታት ሓሊሎ ኣይኮነን ዝብል ካብዚ ቆፂሉ ይሁዳ ተስፋ ኣዝዩ ምስ ቆረፀን በቲ ጎይታና መድሓኒና ኢየሱስ ክርስቶስ በቲ ንጉስ ምድሪ ክኸውን ሓሲቡ ነይሩ በቲ ድማ ወልፊ ገንዘብ ወይ ከዓ ሰራቂ ስለዝኾነ ዝብል መጽሐፍ ቅዱስ ኣብ መጨረሻ ቅድሚ ስቕለቱ ማለት እዩ ቅድሚ ምትሓዙ ንጎይታናን መድሓኒና ኢየሱስ ክርስቶስ ናይ ትንቢት ዳዊት ጎይታናን መድሓኒና ኢየሱስ ክርስቶስ ክዛረብ እንከሎ ንዓይ ካብ ማእኸልኩም ሓደ ከትሕዘኒ ይብል ኩሎም ኣነ ደ ጎይታ ይብሉ ነበሩ ነገር ግን ይሁዳ ኣነ ደ ጎይታ ኢሉ ምስ ተዛረበ ንስኻ እኳ ትብል ኣለኻ ኢሉ ኢየሱስ ክርስቶስ መለሰሉ ሾፍቲ ግዜቲ ልቡ ብጸልማት መሊኡ ነበረ ካብዚ ይሁዳ ናይ ክሕደት ሓሳብ ይሓሰበ ናብ ሊቃውንቲ ካህናት ከይዱ ንጎይታናን መድሓኒናን ኢየሱስ ክርስቶስ ብ30 ዲናር ሸጦም ቀየሮ ለወጦም እዚ ማለት 30 ዲናር ኣብ ኦሪት ዘጻት ንሓደ ባርያ ብዕራይ ወጊእዎ እንተመይቱ ነቲ ዋና ባርያ እዩ ዝኽፈሎ 30 ዲናር እዚ ማለት ንጎይታናን መድሓኒናን ኢየሱስ ክርስቶስ ብ30 ዲናር ዋጋ ሓደ ባርያ ቀይርዎ ኣሎ ማለት እዩ እዚ ድሕር ምግባሩ ተጣዒሱ እዩ መጣዓሱ ግን ንስሐ ይነበሮን ማለት ናፍቶም ካህናት ከይዱ ኣነ ዘይከውን ሰብ ጻድቕ ሰቤ ኣሕሊፈ ሂበ ስለዚ እንኩመ ገንዘብኩም በሎም ንሳቶም ግና ኣይተቐበልዎን ማለት እቲ ዝገበርዎ ነገር እንተሃልዩ በዚ ናይ ንጹህ ሰብ ደም ኣብ ሞባእ ክንእትዎ ኣይንኽእሊና እንታይ ደኣ ኣጋይሽ ዝቕበርሉ ብዋጋ እቲ ደም ሓደ ግራት ይገዛ ኢሎም ግራት ገዙ ኣብ ወንጌል ማቴዎስ ምዕራፍ 27 ካብ ቁጥሪ 5 ክሳብ 8 ተጻሒፉ ይርከብ በዚ 30 ዲናር ናይ ደም ገንዘብ ማለት እዩ ግራት እዮም ገዚኦም ካብዚ ቀፂሉ ጎይታናን መድሓኒናን ኢየሱስ ክርስቶስ ብምስዓሚ ኣትሕዝዎም ስዒሙ ኣሕሊፉ ኣብ ጸላቲ ኣውዲቕዎም ጎይታናን መድሓኒናን ኢየሱስ ክርስቶስ ምስ ተታሕዘን ኣብቲ ስቕለቱ መስኡ ናብ መንግስተ ሰማይ ካብ ሲኦል ከኣቱ ኣለኒ ብምባል ናብ ገረብ ከይዱ ተሓነቐ ኣብ 3 ገረብ እዩ ክሕነቕ ሞኪሩ መጀመርታ ተቐዳሚት ገረብ ዝተሓንቀላ ኣብኣ ኸላ ደቀሰት መሪሱ ካልእቲ ገረብ ምስ ተሓንቀ ድማ መሊሳ ንሳውን ደቀሰት መጨረሻ ታሳልሰይቲ ገረብ ምስ ተሓንቀ ንሳ ብዘለዎ አንፂላ ሰደደቶም ናብ በሊሕ ጨናፍር ዘለዎ ኣዕጻው ድማ ወደቐ ኣብኡ ድማ ከብዱ ተበሳሰዐ ኣብ ግብረ ሐዋርያ ምዕራፍ 1 ቁጥሪ 18 ከም ዝተጻሕፈ እዚ በቲ ዓስቢ ዓመፁ ግራት ኣጥሬ በኣፉ ርሕሙ ተደፊእኻ ኣብ ክልተ ተጨደ ብዘሎ ኣዕመቱ ድማ ወፀ ይብለና እዚ ማለት ማዕናጡ ኩሉ ነገሩ ተዘርዘረ ይብል ካብኡ ኣልዒሎም ወሰድዎም ንርባ መዓልቲ ድማ እንዳተሳሐገገ ክሳብ ኣርገተ ኢየሱስ ክርስቶስ እንዳተሳቀየ ነበረ ብድሕሪኡ ብእግሩን ብኢዱን እናፈሓረ በቃንዛ ዝፈሓረ ጉድጓድ ተቐበረ እዚ ኩሉ ተጻሒፉ ዘሎ ኣብ ግብረ ሕማማት እዩ ኣብ ዳዊት ተጻሒፉ ዘሎ ምዕራፍ 109 ቁጥር 8 መዓልታቱ ሒደት ይኹና ሽሞቱን ብኻልእ ይወሰዳ ኢሉ ከም ዝተነበየ ሽሞቱ ኩሉ ተቐንጢጡ ናብ ማትያስ ከም ዝተቀየረውን ይፍለጥ እዩ ሳልሳይን ናይ መወዳታን ትንቢቱን በዚ ተፈጸመ ያዕቆብ ዝተነበየው ትንቢት በዚ ተፈጽምሎም መወዳታ ንመምህሩ ትሕዙ ኩፍእ ሞትውን ሞይቱ ነገር ግን ይሁዳ ኣብዚ ዝገበሮ ነገር እንተሃልዩ ተጣዒሱ እምበር ኣይተነስሐን ጴጥሮስ ተነስዩ ስለዝተነስሐ ድማ ተማሒሩ እዩ ይሁዳ ግን ተጣዒሱ እምበር ኣይተነስሐን በዚ ኢኻ ናብ ሲኦል ዝወረደ ይሁዳ ወላውን ተጣዓሰ ግን ኣይተነስሐን ጴጥሮስ ወላ እንተኸሓደ ግን ተጣዓሲዩ ወላ ተጣዓሰ ኸ ተናሲሑ ጎይታ ብንስሐ ንዝኾነ ኣካል ከም ዝቐበሉን ኣረዲእናዩ ኣብዚ ንምሃሮ ነገር እንተሃልዩ ይሁዳ ፈጻሚ ትንቢት ከም ዝኾነን ምድራዊ ሓሳብ ዝተመልአ ሰብ ከም ዝኾነና ንምሃር ሕጉ ሙሴ ነቢያት ዝተነበይዎ ነገር እውን ከም ዝተፈጸመ ኣብ ዕርገቱ ጎይታናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ነጊርዎም እዩ ቤተሰብ ንሎሚ ኣዳልልኩም ዝነበርኩ ስለ ይሁዳ አስቀርታዊ ዝሕዝን መፈጸምታ ታሪኽን መሃርን ኣብዚ ወዲ ኣለኹም ዝኾነ ይኹን ሓሳብ እንተለኩም በመንገዲ ኮመንት ጽሓፉለይ ስብሐት ለእግዚአብሔር እዳሃንኩኑ ላይክ ሰብስክራይብ ሼር ኣይትረስዑ